ሳዋ መንእሰያት ብኣካዳሚያዊ ፍልጠት፣ ሞያዊ ኣካላዊ ብቕዓትን ከምኡውን ሃገራውነትን ማሕበራዊ ክብርታትን ንኽህነጹ ምቹእ ባይታ እተጣጥሕ መሰረት ብሩህ መጻኢ ብምዃና፣ ኣብኣ ዝተመልመሉ መንእሰያት ኣብ ዝተፈላለየ ከባቢታት ሃገር እጃሞም የበርክቱ ኣለዉ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ንኣባላት መበል 30 ዙርያ ሃገራዊ ኣገልግሎት ኣብ ዘካየዶ ሰሚናር ከኣ ነዚ ሓቂ እዚ ኣረጋጊጽዎ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ተኽለ ልብሱ ንኣባላት መበል 30 ዙርያ ሃገራዊ ኣገልግሎት ንዕላማታትን ረብሓታትን ሃገራዊ ኣገልግሎት ከምኡውን ገስጋስ ሃገራዊ መደባት ልምዓት ብዝምልከት ንተምሃሮ ቤት ትምህርቲ ዋርሳይ ይከኣሎ ሰሚናር ኣካይዱ። ኣብቲ ብ18 ለካቲት ዘካየዶ ሰሚናር ብሪጋደር ጀነራል ተኽለ ልብሱ መንግስቲ ኤርትራ ሃገራዊ ኣገልግሎት ኣብ ዝኣወጀሉ መንእሰያት ኩለንተናዊ ሃገራዊ ንቕሓት ኣማዕቢሎምን ጅግንነታዊ ታሪኻዊ ውርሻታት ብዝግባእ ወሪሶምን ውሕስነት መጻኢኦምን መጻኢ ሃገሮምን ንምርግጋጽ ኣብ ግምት ብምእታው ምዃኑ ብምግላጽ፣ ሳዋ ዝመልመለቶም መንእሰያት ልኡላውነት ሃገር ኣብ ምውሓስን ልምዓታዊ መደባት ኣብ ምትግባርን ዘኹርዕ ኣበርክቶ ይገብሩ ከም ዘለዉ ብዝርዝር ኣብሪሁ። ብዙሓት ሃገራት መምስ ውሽጣዊ ኩነታተን ዝሳነ መደባት ሃገራዊ ኣገልግሎት ከም ዘለወን ምስናይ ኣብነታቱ ዝገለጸ ብሪጋደር ጀነራል ተኽለ፣ መንእሰያት ኤርትራ ዕላማታት ሃገራዊ ኣገልግሎት ብግብሪ ኣብ ምትርጓም ረዚን ታሪኽ የመዝግቡ ከም ዘለዉ ኣረጋጊጹ። ኤርትራ ንኹሉ ከጋጥማ ዝጸንሐ ግዳማዊ ሸርሕታትን ውዲታትን ብመንገዲ ሃገራዊ ኣገልግሎት መኪታቶ እያ ዝበለ ብሪጋደር ጀነራል ተኽለ ልብሱ፣ መንግስቲ ኤርትራ ነቲ ቀላሲ ምዕባለ ሃገር ዝኾነ መንእሰይ ብቑዕ ሞያን ፍልጠትን ዓጢቑ ተወዳዳርነቱ ንምዕባይ ሰፊሕ መደባት ሓንጺጹ የተግብር ከም ዘሎን ዘተባብዕ ውጽኢት ይርከቦ ምህላውን ሓቢሩ። ኣብ ኩሉ መዳያዊ ህንጸት ሃገር ዝምዝገብ ዘሎ ዓወታት መርኣያ ናይቲ ብኣባላት ሃገራዊ ኣገልግሎት ዝቕለስ ልምዓታዊ መደባት ሃገር ምዃኑ ጠቒሱ ድማ፣ ሳዋ መንእሰያት ብኣካዳሚያዊ ፍልጠት፣ ሞያን ኣካላዊ ብቕዓትን ከምኡውን ሃገራውነትን ማሕበራዊ ክብርታትን ክህነጹ ምቹእ ባይታ ስለ ዝተጣጥሓሎም መሰረት ብሩህ መጻኢኦም ከም ዝኾነ ገሊጹ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ተኽለ ልብሱ ኣብ መወዳእታ ካብ ተሳተፍቲ ንዝቐረቡ ሕቶታት መብርሂ ድሕሪ ምሃብ፣ ኣብ ምስፋሕ ፍልጠቶምን ብሉጽነት ውጽኢት ትምህርትን ኣተኲሮም ኣበርቲዖም ክሰርሑን ተፈጢሩሎም ንዘሎ ዕድላት ብግቡእ ክጥቀምሉን ተማሕጺኑ። ኣብ ንኡስ ዞባ እምኒ ሓይሊ ተራ ዝምድና ወለዲ፣ መምህራንን ተምሃሮን ኣብ ምሕያል ብቕዓት ትምህርቲ ተዘትዩሉ። ኣብቲ ሱፐርቫይዘራትን ርእሰ መምህራንን ዝተሳተፍዎ ኣኼባ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ፣ ተምሃሮ ካብ ስድራ ቤቶም ከይተፈልዩን ዘቤታዊ ግቡኣቶም እናማልኡን ንኽመሃሩ ዕድል ምርካቦም፣ ኣብ ትምህርቶም ንኽግደሱን ንኽቕጽሉን ኣተባባዒ ኮይኑ ምህላዉ ጠቒሱ፣ ንዝበለጸ ውጽኢት ጻዕሪ መምህራንን ወለድን ክዓዝዝ ጸዊዑ። ኣመሓዳሪ እቲ ንኡስ ዞባ ኣቶ ብርሃነ መንገሻ ድማ፣ ጎኒ ጎኒ እቲ ብመንግስቲ ኣብ ትምህርቲ ዝግበር ዘሎ ወፍሪ፣ ብደረጃ ከምኡውን መስርሕ ምምሃርን ምስትምሃርን ንምዕዋት ኣብነታዊ ዕዮ ይሰላሰል ብምህላዉ ዝምዝገብ ዘሎ ውጽኢት ኣተባባዒ ምዃኑ ኣነጺሮም። ተሳተፍቲ ብወገኖም፣ ሞያዊ ዓቕሚ መምህራን ንምዕባይን ጠለብ ኮምፒተራት ንምምላእን ዝካየድ ጻዕሪ ክዓዝዝ ብምዝኽኻር፣ ኣብ ኩሉ ደረጃታት ትምህርቲ ተዋፊሮም ዝርከቡ መምህራን ሞያዊ ሓላፍነቶም ብዝግባእ ከተግብሩ ተላብዮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ደቀምሓረ ኩነታት ኣብያተ ትምህርትን ዝህብኦ ኣገልግሎትን ንምግምጋም ኣብ ዝተኻየደ ተመሳሳሊ ኣኼባ፣ ጻዕርን ውህደትን መምህራንን ወለድን ውጽኢት ተምሃሮ ንምምሕያሽ ሓጋዚ እኳ እንተነበረ፣ ንዝበለጸ ውጽኢት ተወሳኺ ስራሕ ከም ዘድሊ ተሓቢሩ። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 42 ኣብያተ ትምህርቲ፣ ኣብ ንኡስ ዞባ ደቀምሓረ ድማ 55 ኣብያተ ትምህርቲ ከም ዘለዋ ሰነዳት ሚኒስትሪ ትምህርቲ የመልክቱ። ኣብ ምምሕዳር ከባቢ ረሓይታ መደብ ምጥርናፍ ቁሸታት ኣብ ምዕባለ እቲ ከባቢ ዓቢ ኣስተዋጽኦ ይገብር ከም ዘሎ ሱልጣን ረሓይታ ዓብደልቃድር ዳውድ ሓቢሮም። ሱልጣን ዓብደልቃድር ንኤሪና ኣብ ዝሃቦ ሓበሬታ፣ ህዝቢ እቲ ከባቢ ሳጋቢ መነባብሮ ዝነበሮ ህይወት መጓሰ ከሕልፍ እንከሎ፣ ዕለታዊ ህይወቱ ክብደት ከም ዝነበሮ ብምዝካር፣ ድሕሪ ናጽነት ብዝተፈጥረሉ ዕድል ግን ኣብ ዝተጸንዐ ከባቢ ክጥርነፍን ብቐረባ ተጠቃሚ ማሕበራዊ ኣገልግሎታት ክኸውንን ከም ዝኸኣለ ኣብሪሆም። ብልዑል ተሳታፍነት ህዝቢ ዝሰላሰል ዘሎ ንጥፈታት ምዕቃብ ሓመድን ማይን ብሓፈሻ፣ መደባት ምግራብን ሕርሻዊ ልምዓትን ድማ ብፍላይ ኣብ ምምሕያሽ መነባብሮኡን ልምዓትን እቲ ከባቢ ርኡይ ለውጢ የመዝግብ ከም ዘሎ ጠቒሱ ድማ፣ ምስሳን ኣብቲ ከባቢ ዘለዋ ጥሪት ኣብ ሃብቲ እንስሳ ንዝግበር ጠመተ ዘረድእ ምዃኑ ገሊጾም። ኣብቲ ከባቢ ዝርከቡ ኣማኢት ዓመታት ዕድመ ዘለዎም ቅርስታትን ባህላዊ ወግዕታትን ምስክር ብሉጽ ባህሊ ኣብ ምዕቃብ ቅርስታት ምዃኖም ዝጠቐሰ ሱልጣን ዓብዱልቃድር፣ ምስ ዓሰብ ዘራኽብ ጽርግያን ኣብቲ ከባቢ ዝሰላሰል ዘሎ ልምዓታዊ መደባትን መነባብሮ ህዝቢ ኣብ ምምሕያሽ ሓጋዚ ኮይኑ ከም ዘሎ ኣረዲኦም። ሱልጣን ረሓይታ ዓብደልቃድር ዳውድ ኣብ መወዳእታ፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ንምዕባለ ደቂ ኣንስትዮ ካብ ዝዕንቅፉ ሃሰይቲ ልምድታት ብሃይማኖት ዝድገፉ ስለ ዘይኮኑ፣ ህዝቢ ኣብ ምውጋዶም ብንቕሓት ክሳተፍ ኣዘኻኺሮም። ሃማደኤ ከተማ ከረን ውዳቤኡ ብምሕያል ዝተወጠኑ መደባት ኣብ መቓን ግዜ ብጽፈት ንምትግባር ዝዓለመ ሓበራዊ ዘተ ብ16 ለካቲት ኣካይዶም። ኣብቲ ሰራሕተኛታት መንግስቲ ዝተሳተፍኦ ዘተ፣ ሓላፊት ሃማደኤ ኣብ ንኡስ ዞባ ከረን ወይዘሮ ሑርያ እድሪስ፣ ኣብ ንቕሓት ዝተመርኮሰ ሓያል ውዳበ ደቂ ኣንስትዮ፣ ዝተጨበጠ መኽሰባትን ምዕቃብን ኣብ መስርሕ ትግባረ መደባት ንዘጋጥሙ ብድሆታት ንምስግጋርን ኣገዳስነቱ ልዑል ምዃኑ ብምግላጽ፣ ኣባላት ኣበርቲዐን ክሰርሓሉ ኣተሓሳሲባ። ተሳተፍቲ ብወገነን ተጠቀምቲ ናይ ልቓሕ ዕድላት ዝኾና ደቂ ኣንስትዮ ምክትታል ክግበረለን፣ ኣብ ሃማደኤ ከረን ሕጋዊ ኣማኻሪት ክትምዘዝ፣ ኣታዊታት ማሕበር ዝድንፍዓሉ ባይታ ክሰፍሕ፣ ማእቶታዊ ንጥፈታት ብውዱብ መልክዕ ክትግበር ዝብሉን ካልኦትን ርእይቶታትን ውሳነታትን ኣሕሊፈን። ሃማደኤ ከተማ ከረን ኣብ ሸሞንተ ምምሕዳራት ከባብን 14 መንግስታዊ ትካላትን ከምኡውን ትሽዓተ ማእከላይን ካልኣይን ደረጃ ኣብያተ ትምህርቲ ንጥፈታቱ የካይድ። ኤርትራውያን ነበርቲ ካናዳን ሰራሕተኛታት ትካል ውህለላን ልቓሕን መሰሰን ማዕከን ሕድሪ ሰማእታትን መናበይ ዘኽተማትን ኣስታት 32,000 ዶላር ኣሜሪካን 38,000 ናቕፋን ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ሓቢሮም። ብመሰረት እቲ ሓበሬታ፣ ማሕበረ ኮም ኤርትራውያን ካልጋሪ፣ ሽማግለ በዓላት ካልጋሪ፣ መንእሰያት ህግደፍን ሃማደእን ካልጋሪ፣ ማሕበር ሕድሪ ሰማእታት ኤድመንተን፣ ማሕበረ ኮም ኤርትራውያን ኪችነር፣ ሽማግለ በዓላት ለንደን፣ ሃማደእ ቶሮንቶን ውልቀ ሰባትን 31,908 ዶላር ኣሜሪካ ንመናበይ ስድራ ስዉኣት ኣበርኪቶም። ሰራሕተኛታት መደብ ውህለላን ንኡስ ልቓሕን ድማ ካብ ናይ ወርሒ ጥቅምትን ሕዳርን ደሞዞም ተቖራጺ ብምግባር ዝኣከብዎ 37,870 ናቕፋ ንመሰሰኒ ማዕከን ሕድሪ ሰማእታት ወፍዮም። እዚ ከምዚ ኢሉ እንከሎ፣ ተምሃሮ ማሕበር ሕውነት ደንበ ሰምበልን መምህራኖምን ኣብ ጎዳይፍ ንዝርከብ መዕበይ ዘኽታማት ብምብጻሕ ኣዘናጊዖሞም። ርእሰ መምህር ቤት ትምህርቲ ደንበ ሰምበል መምህር ሰመረ ሱልጣን፣ ተምሃሮ ወርሓዊ ውጽኢት እናገበሩ ዝወደብዎ መደብ ምዃኑ ጠቒሱ፣ ነቶም ቆልዑ ህያባት ከም ዘበርከቱሎም ሓቢሮም። ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተኽለሃይማኖትን ኣብ ቱር ኣቡዘቢ ክሳተፉ እዮም። ደረጃ ወርልድ ቱር ዘለዎ ቱር ኣቡዘቢ ስሙያት ተቐዳደምቲ ኣካቲቱ ካብ ጽባሕ ሓሙስ 23 ለካቲት ክጅምር እዩ። ብሉጽ መንእሰይ ተቐዳዳማይ ቱር ዖማን መርሃዊ ቅዱስ ድሕሪ እቲ ሒዝዎ ተበጊሱ ዘሎ ተጠማቲ ብቕዓት ኣብዚ ሓንቲ ናይ ዓቐብ መድረኽ ጥራይ ዘእንግድ ውድድር ኣንጻር ናይሮ ኪንታና፣ ኣልቤርቶ ኮንታዶር፣ ሮማን ባርዴ፣ ቪንቸንዞ ኒባሊ፣ ቦውክ መሌማ፣ ቲጄ ቫን ጋርደንን ካልኦትን ክፋጠጥ እዩ። ብዘይካዚ እቲ ኣብ ዙር ፈረንሳ ማልያ ለቢሱ ዝተጓዕዘን ኣብ 2 ዓመት ኣብ ክልተ መድረኻት ሻብዓይ ተርታ ክሕዝ ዝበቕዐን ዳንኤል ተኽለሃይማኖት እውን ኣብዚ ኣርባዕተ መድረኻት ጥራይ ዝሽፍን ውድድር ኣባል ዳይመንሽን ዳታ ኣሎ። ቱር ኣቡዘቢ እቲ እንኮ ናይ ወርልድ ቱር ደረጃ ዘለዎ ኣብ መሬት ኣህጉር ኤሽያ ዝእንገድ ውድድር እዩ። ኣርባዕተ መድረኻት ዘጠቓልል ኮይኑ፣ እተን ሰለስተ ኣብ ሰጣሕ ጎላጉል፣ ሳልሰይቲ መድረኽ ግን ኣብ ተሪር ዓቐብ እትውዳእ እያ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ መኽሰብ ደበሳይ ሎም ረቡዕ ኣብ ዝጅምር ቱር ላንካዊ ይሳተፍ ኣሎ። ላንካዊ ናይ ክልተ ሓይሊ ፈረስ ደረጃ ዘለዎ ውድድር እዩ። ሻምፒዮን ሱፐር ዲቪዥን ኤ ዞባ ማእከል ትማሊ ሰሉስ ቀጺሉ ውዒሉ። ኣቐዲመን ግጥመን ዘካየዳ 4 ነጥቢ ዝነበራ ኣድሎይስን 6 ነጥቢ ኣዋህሊላ ዝነበረት ገዛ ባንዳ እየን። ቅድሚ ዕረፍቲ ክልቲኤን ጋንታት ብዘይ ሸቶ ክወጻ እንከለዋ፣ ኣብቲ ድሕሪ ዕረፍቲ ብብዙሕ ፈተነታት ዝተረኽብሉ ኣጋጣሚ ግን ኣድሎይስ ብእንኮ ሸቶ ዮናስ በራኺ ኣቢላ 1-0 ብምዕዋት ንዝነበራ ብዝሒ ነጥቢ ናብ ሸውዓተ ክብ ኣቢላቶ። በዚ መሰረት ድማ ናብቲ ዝመጽእ ሰንበት ኣንጻር ቀይሕ ባሕሪ ተሰሪዑላ ዘሎ ግጥም ኣቋሚታ ኣላ። ብዘይካዚ ኣብዚ መዓልቲ ተሰሪዑ ዝነበረ ግጥም ኣብ መንጎ ኣልታሕሪርን ሲቲ ሰንተርን ዝተኻየደ ግጥም እዩ። ኣብዚ ብሓፈሻ ሓሙሽተ ሾታት ዝተመዝገበሉ ግጥም ኣልታሕሪር ነተን ኣርባዕተ ዘመዝገበተን ሾታት ቅድምን ድሕርን ዕረፍቲ ተመስገን ተኽለ፣ ቴድሮስ ክብረኣብ ነተን ክልተ ካብ እስራኤል ሚካኤል ክትረኽበን እንከላ፣ ነታ በረ ፈለማ 4 ደቂቕ ዝተመዝገበት ሸቶ ድማ ዮናስ ጸሃየ ኣለም ናብ ገዛእ ልዳቱ ብዘመዝግባ ኣቢላ ረኺባታ። ግጥማት ሻምፒዮን ኩዕሶ እግሪ ዞባ ማእከል ጽባሕ ሓሙስ ካብ ሰዓት 2 ድሕሪ ቀትሪ ኣትሒዙ ኣኽርያ ምስ ኩባንያ ሰምበል፣ ሰገን ኮንስትራክሽን ድማ ኣንጻር ገጀረት ብዘካየዶ ግጥማት ቀጺሉ ክውዕል እዩ።